ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ከኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትርከቡ መደብና ተኸታተልቲ መደብና መደብ ደቂ ሓደ ልቢ ደጊመ ሰላም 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 ከመይ ቀኒኹም እብለኩም። ሕራይ እምበኣር ሎሚ ኸኣ ብሓደ ኣርእስቲ እየ ሒዘ መጽየ ዘለኹ። ስለዚ ሰናይ ምክትታል ይግበረልና። ብሩኽ ምሸት ከኣ የምስየና፣ ጸጽቡቑ የዛርበና። ሕራይ እምበኣር ናይ ሎሚ ምሸት ኣርእስትና ሓድሽ ኣርእስቲ ኣይኮነን፣ ግን ምናልባት እቲ ኣርእስትና እንታይ እዩ? ብቐይሕ መስመር ተዘየስሚርካሉ ዝኾነ ሓደ ጽሑፍ ቀልጢፍካ ክተለልዮ የሸግረካ እዩ። ስለዚ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል ወርቃዊ ጭርሖ ህዝባዊ ግንባር ንዲሞክራስን ፍትሕን ምዃኑ ኩላህና ንፈልጦ ኢና መስለኒ። ኩላህና ንፈልጦ እንተኾይንና ግን ነተግብሮ ዶ? ንዓየሉ ዶ? እዩ እቲ ሕቶ ሕጂ። ሕጂ ነዚ ብምንታይ እየ ገሊጸዮ ዘለኹ? ብህሎን ውዕሎን በበይኑ ክልተ ኣርእስታት እዩ። ብህሎን ውዕሎን ዘይራኸብ ክልተ ጫፋት እዩ። ብብህሎ እወ ሓፋሽ ይንቃሕ ወደብ እተዓጠቕ ጥራሕ ኢልና ንኸይድ ኢና። ብውዕሎ ግን ንዕጠቐሉ ዲና? ብውዕሎ ኸ ናይ ብሓቂ ተወዲብና ዲና? ብውዕሎ ኸ ናይ ብሓቂ ነቒሕና ዲና? ብውዕሎ ኸ ናይ ብሓቂ ተዓጢቕና ዲና ዝብል እዩ ኣብ ሓንጎልና ክመጽእ ዘለዎ። ምኽንያቱ ህዝባዊ ግንባር ነዚ ውዕሎ እዚ ሓያል ዝኾነ ወርቃዊ ጥቕሲ ኣውጺኡ ሓፋሽ ይንቃሕ፣ ይወደብ፣ ይተዓጠቕ። ነዚ ኣብራኽ ጸላእቲ ሓምሺሹ፣ ሓሞት ጸላእቲ ኣፍሲሱ፣ ብሉጻን ሕሩያን ከፊሉ፣ ነቒሑ፣ ተወዲቡ፣ ተዓጢቑ፣ ነዛ ንሪኣ ዘለና ሃገረ ኤርትራ ናጽነት ከምጽእ ከሎ ውድብና ውድብ ህዝባዊ ግንባር ነዚ ጭርሖ እዚ ከም ሓደ ዲያሞንድ፣ እንታይ ኢና ንብሎ እዚ፣ ዲናሞ እዩ ተጠቒሙሉ። ናይ ብሓቂ ኸኣ ዓይሉ፣ ህዝቢ ኣንቂሕሉ፣ ህዝቢ ወዲብሉ፣ ህዝቢ ኸኣ ተዓጢቑሉ። ተዓጢቑ ኸኣ ነዛ ንሪኣ ዘለና ዓለም ኣብራኻ ሓምሺሹ ሓሞት ኣፍሲሱ ኸኣ እታ ዘንጊ ዘይትንቕነቕ ባንዴራና ኣብ ሙሉእ ዓለም ከም ተንብልብል ገይሮም። እዚ ሕጂ እንታይ እዩ? ብብህሎ ድዩ ብውዕሎ? ኣብዚ ሕጂ ንገለ ብዙሕ ነገር ኣርእስታት ክትንክፍ እየ ሎሚ። ነዘን ዘለዋና ግዜ ጽን ኢልኩም ክትሰምዑኒ። ኣነ ኸኣ ሰናይ መደረ ንዓይ፣ ንዓኹም ከኣ ሰናይ ምክትታል። ሕራይ፣ እዚ ብህሎን ውዕሎን ክልተ ዘይራኸብ ኣርእስታት እዩ። ከም ሕልምን ጋህድን ጌርና ንውሰዶ፣ ከም ጸላምን ቀትርን ጌርና ንውሰዶ። መራኸቢ ብዙሃን ኩላህና ከም ንዕዘቦ ዘለና ወይ ከም ንሪኦ ዘለና፣ መራኸቢ ብዙሃን ብመሰረቱ ኣጠቓቕምኡ እንተኽኢልካ ትጥቀመሉ ኢኻ። ግን እንታይ እዩ? ካብ ብህሎ ናብ ውዕሎ ምስ ትቕይሮ ጥራይ እዩ። ሕጂ መራኸቢ ብዙሃን ግን ንሕና እንታይ ኢና ንጥቀመሉ? ብብህሎ ጥራይ ኢና ንጥቀመሉ። ውዕሎ ዝዓየሉ ሰብ ኣሎ እንተኢልካ፣ ዋላ ሓደ ሰብ ዝጥቀመሉ የለን። ኣይንጥቀመሉን ኢና። ንምንታይ ኢና ዘይንጥቀመሉ ዝብለኩም ዘለኹ ሕጂ? ክንጥቀመሉ ርእየ ስለ ዘይፈልጥ እየ። ገለ ንኣብነት ሕጂ እንታይ እዩ? እቲ ብህሎን ብውዕሎን እንታይ እዩ? እንድሕር ብውዕሎ ዓይኻ ኩሉ ግዜ ንዝመጸካ ጸላኢ ኢኻ ትምክተሉ። እንድሕር ብህሎ ጥራሕ ኮይኑ ግን ሕጂ ትዛረበሉ፣ ጽባሕ ንግሆ ትርስዖ። ሕጂ ትጸርፎ፣ በቃ ከም ተዓወትካ ጌርካ ትወስዶ። ሕጂ ምናልባት ካብ ቀደም ኣትሒዝና እውን ንጉስጉሰሉ ስለ ዝነበርና፣ ሕጂ እቲ ብብህሎ እንታይ እዩ ሕጂ? ወራር ባህሊ፣ ወራር ታሪኽ፣ ወራር ስነ ጥበብ ሃገርና ዝዘየምዎ ዜማታት ምስራቕ፣ ወራር ኣብ ሕድሕድ ኣቲኻ ህዝቢ ንህዝቢ ምንቋት፣ ወራር ከኣ ብሓፈሽኡ ታሪኽ። እዚ ወራራት እዚ ኣብ ልዕሊ ሃገረ ኤርትራን ህዝቢ ኤርትራን ዝካየድ ዘሎ እዩ። ወራር ብተናጸል ንኤርትራውያን ከኣ መጥቃዕቲ ጌርካ ካብ ሃገራውነቶም ቁልቁል ኣፎም ተደፊኦም በይኖም ከም ዝነብዑን ከም ዝበኽዩን ጌርካ ብምፍርራሕን ብምኽሳስን ብምእሳርን ብምህዳድን፣ እዚ ሕጂ ሓደ ከቢድ ወራር እዩ። ሓደ ሰብ በይኑ ነዚ ክምክቶ ኣይክእልን እዩ። 10 ሰብ በይኖም ክምክትዎ ኣይክእሉን እዮም። እቲ ወራር ሰፊሕ ስለ ዝኾነ። ሕጂ ናብዚ ናይ ሎማዓንቲ ግን ስጋብቲ ላዕሊ ስጋዕ ታሕቲ ነዘን ዘለዋኒ ግዜ በብቑሩብ ገይረ ግልጽ ግልጽ ኣቢለን ክኸይደ፣ እንተዘይወዲኤን ከኣ ካልኣይ ክፋል ክገብረለን እየ። ምናልባት እዚ ብብህሎ ዝግበር ዘሎ ሕጂ ንሕና እንታይ ኢና ንብል? ታሪኽና ተሰሪቑ ትም። ሓንቲ መዓልቲ ኢና ጥራዕ ጣዕ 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 ጸሪፎሞ ታሪኽና፣ እናሸሞ ታሪኽና ጣዕ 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 ኢልካ ጠራዕራዕ ጠራዕራዕ ኢልካ ጠጠው። ዘረባ የለን፣ ብድሕሪ ሰሙን ኣይትዝክሮን ኢኻን። ባህልና ወሲዶሞ፣ ባህልና ተዘሚቱልና ጠራዕራዕ ርናዕ ኢልና ትም። ድሕሪኡ ኸ መሸም ከኣ ደርፍታትና ወሲዶሞ ኢልካ ጠራዕራዕራዕራዕ ኢልካ ትም። ንሓደ ሃገራዊ ከሲሶሞ እሲሮሞ ኢልካ ትም። እዚ ሕጂ ብብህሎ ኩሉ ንዓየሉ ኢና። ብውዕሎ ግን ዋላ ሓደ ኤርትራዊ ኢድካ ኣውጽእ እንተትብለኩም ኢድ ዘውጽእ ሰብ የለን። ምኽንያቱ ኣብዚ ፈታኒ ዝሓለፍናዮ ዓሰርተ ገለመለ ዓመት ብውዕሎ ዝንቀሳቐስ ኤርትራዊ ዳርጋ የለን። ንምንታይ እዩ? ሓፋሽ ይንቃሕ፣ ይወደብ፣ ይተዓጠቕ ትርጉሙ ስለ ዘይንፈልጦ ኢና። ምኽንያቱ ህዝባዊ ግንባር ነዚ ክጥቀመሉ ከሎ ነዚ ወርቃዊ ጭርሖ እዚ ሓፋሽ ከየንቃሕኻ፣ ሓፋሽ ከይወደብካ እንተ ዕጢቕካዮ እንታይ እዩ? ዋላ ነዲኡ ይቐትል፣ ዋላ ነቦኡ ይቐትል፣ ዋላ ንሓዉ ይቐትል፣ ዋላ ንብጻዩ ይቐትል፣ ዋላ ሓንቲ ብዛዕባ ብጻይኻ ኣይግድሶን እዩ። ሕጂ እዚ እንታይ እዩ? ንቕሓት ስለ ዘየለ፣ ውዳበ ስለ ዘየለ እዩ። ንሕና ከም ኤርትራውያን ኣብ ሶሻል መራኸቢ ብዙሃን ንራኸብ ኢና። እወ፣ ግን ተራኺብናሲ እንታይ ንግበር ኢልና ንገብሮ ነገር ኣሎ ዶ? እመኑኒ፣ ብፍላይ ኣብዚ ቲክቶክ ኣነ ብዙሕ ኣይፈልጦን እየን። ቀልጢፋ እንታይ እያ? ሎማዓንቲ ዳርጋ 1 ሚልዮን ህዝቢ ጫቑጫቑ ብል ሓንቲ ነገር። ብድሕሪኡ ኣይትዝከርን እያ፣ ካልእ ሓዳሽ እያ ትመጽእ። ብድሕሪኡ ኸኣ ንዓ ጫቑጫቑ ትብላ ካልእ ኸኣ የለን። እዚ ሕጂ እንታይ እዩ? ሓንቲ ንሕና ክንገብራ ዝግብኣና ብመሰረቱ እዚ ሓፋሽ ይንቃሕ ወደብ ይተዓጠቕ ንፈልጦ ዲና? ኣይንፈልጦን ኢና። ብብህሎ ጥራሕ እምበር ብውዕሎ ኣይንዓየሉን ኢና። ኣይነቓሕናን፣ ኣይተዓጠቕናን፣ ኣይተወደብናን፣ ወላ ሓንቲ ነገር የብልናን። እንታይ ዳ? ኣነ ገዛ ይኸፍት፣ እቲ ሓደ ገዝኡ ከፍት፣ ሓንቲ ገዛ ትኸፍት፣ ትልፍልፍ፣ ንልፍልፍ፣ ኩሉ እዚ ዝብለኩም ዘለኹ ወራራት ኣብ ልዕሊ ህዝቢ ኤርትራን ሃገር ኤርትራን ተፈጺሙ። እንታይ ጌርና? ኣብ ዓዲ ሕጊ ኣለና፣ ብሕጊ ከሲስና ኣይንፈልጥ ኢና። ኣብ ዓዲ ሕጊ ኣለና፣ ንዝኾነ ሰብ ብሕጊ ሓቲትና ኣይንፈልጥ ኢና። በቃ ሎሚ ጥራሕ ትዝረብ፣ ጽባሕ ንግሆ ኣይትዝከርን እያ። ስለዚ ሕጂ እንታይ ስለ ዘየለይ? እቲ ንቕሓት ስለ ዘየለይ። ህዝቢ እንተዘይነቒሑ እንታይ እሞ ክብለኩም እየ? ከምዚ ዝነብሕ ዘሎ ከልቢ ጥራይ ወይ ከም ዝሓልፍ ዘሎ ውሕጅ ጌርና ንሰዶ። ፉፍ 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 እብል፣ ብዛዕባ ፉፍ ናይ ሎማዓንቲ ጥራይ እያ። ንቕሓት እንተሎ፣ ውዳበ እንተሎ ግን ንስኻ እንታይ እዩ? እቲ ዕጥቂ እውን ኣሎ። እቲ ዕጥቂ እንታይ እዩ? ሓያል ሃገራዊ ንቕሓት ኣሎ። ሓያል ውዳበ ኣሎ። ኣብዚ ሕጂ እንታይ ደምጽእ ኩሉ ግዜ ንሕና ክንዝክሮ፣ ምናልባት እዚ እንድሕር ኩሉ ግዜ ብተናጸል ንኤርትራዊ ምጥቃዕ፣ ምእሳር፣ ምኽሳስ፣ እዚ ሕጂ እንታይ እዩ? ሓደ ካብቲ ዘመተ ኣብ ልዕሌና ዝካየድ ዘሎ እዩ። እንድሕር ውዳበ ዘየለ፣ እንድሕር ንቕሓት ዘየለ፣ እንታይ ይገብር ሰብ? ምኽንያቱ ሓፋሽ ይንቃሕ እዩ፣ ኣይነቕሐን። እንተዝነቅሕ ምስ ተወደበ፣ ኣይተወደበን። ተትውደብ ከኣ ምዓጠቐ፣ ኣይዓጠቐን ከኣ። ዕጥቂ ዝበሃል ኣነ ኤርትራዊ ኣለኒ ዝብለኒ ካብ ኤ ስጋዕ ዜድ እንታይ እዩ? ዜሮ፣ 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 ዜሮ። ምኽንያቱ ሄኖክ እንታይ ኢኹም ነቓፊ ገለመለ ኢኹም ትብሉ። እቲ ሓቂ ግን ፋክት እዩ። ምኽንያቱ ውዳበ እንተሎ ጸላኢ ንዓኻ ኣይደፍረካን እዩ። ንሕና ንበዝሕ ኣብ ስደተኛ፣ ካብ ኩሉ ስደተኛ ኣብ ዘለና ከማና ዝዛረብ ወይ ንዓና ዝመሳሰል ሰብ ንሕና ንበዝሕ። ኣብ ውዳቤታትና ግን ንሕና ንውሕድ። ብዓዲ ቀደም ፈናጭሎምና፣ ብተቃዋሚ ዶ ደጋፊ ኢሎም ፋሕ ኣቢሎምና። ጸላኢ ርጉም እዩ። ሕጂ ሓደ ኤርትራዊ ኩሉ ግዜ እንታይ እዩ? ዝኾነ ነገር ክወርዶ ከሎ ወይ ኣብ ባህሉ ወይ ኣብ ታሪኹ ወይ ኣብ ደርፍታቱ ሕጊ ኣሎ። ብሕጊ ከይድካ ኩላኻ ትእክብ ኢልካ እንድሕር ጸኒሕካ ጠጠው ተብሎ ብሕጊ ከይድካ። ንኣብነት እቲ ናይ ባህሊ፣ እቲ ናይ ታሪኽ ዘመተታት፣ እቲ እንታይ ዝበሃል ንግደፎ። እዚ ዘመተታት ሕጂ ናይ ደርፍና ኣሎ። ንኣብነት ናይ ደርፍታትና ንሕና ዝሰርቁና መን እዮም? እዞም ጎረቤትና እዮም። ኩስቶ ናይ ኩስቶ ሰሪቓ ኣብዛ ቲክቶክ ኣምጺ ሓደ ናይ በይኑ ጥራይ ይገብራ። ድሕሪኣ ትዝክራ የለን። ኩስቶ ናይ ኩስቶ ሰሪቓ ኣሎ ሕጊ። እንድሕር ተወዲብና፣ እንድሕር ዓጢቕና፣ ንሕጊ ኣሎ። እንታይ እቲ ሕጊ? ኣብዚ ዘይናትካ ደርፍታት ምስራቕ ብሕጊ ዕሕትት እዩ ድብል። እታ ብሕጊ ምሕታት ከኣ ኣብ ሕጊ ክንከስስ እንታይ ክንገብር? ምስ ንነቅሕ፣ ምስ ንውደብ፣ ምስ ንዓጥቕ እዩ። ፍልጠት ምስ ንዓጥቕ እዩ። ፍልጠት ግን የለን ኣብዚ። ሓድነት ምስ ንዓጥቕ እዩ። ሓድነት ግን የለን ኣብዚ። ፍቕሪ ምስ ንዓጥቕ እዩ። ፍቕሪ ግን የለን ኣብዚ። ሕድሕድ ምክብባር ምስ ንዓጥቕ እዩ። ምክብባር የለን ኣብዚ። ሕድሕድ ምትሕልላይ ምስ ንዓጥቕ እዩ። እዚ ዕጥቂ እዚ እውን የለን። የለን ዋላ ሓንቲ። ምትሕልላይ የለ፣ ፍቕሪ የለ፣ ሕድሕድ ምትሕግጋዝ የለ፣ የለን። እንተ ዝኸውን ንሕና ኣብዚ መራኸቢ ብዙሃን ንውዕሎ ሚልዮናት ሰባት ኢና። እዛ ንኣብነት ሓንቲ ደርፍታት ትሰርቕ ወይ ዝሰርቕ እንተሕሎ ኣብዚ ትግራይ ሕጂ ሓንቲ ሰበይቲ መጺኣ ኣላ፣ ሓንቲ ናይ በዓል ዑስማን ዓብደርሒም ትሰርቆ ዘላ ቀላል እያ። እንታይ ኣለካ ምስኣ ተዛርብ? ኣብታ ዩቱብ ከይድካ ንዓ ኮፒራይት ኢልካ ትኸሳ፣ ዲስላይክ ጌርካ ኸኣ ትዕጽዋ። ሓጻር እያ እዚኣ። ኣብ ከምዚ ንነጥፍ ንሕና ደየለ ፍልጠት፣ ኣብ ከምዚ ንነጥፍ ንሕና ደየለ ንቕሓት፣ ኣብ ከምዚ ንኸይድ ንሕና የለን። መን ክወስደና? መን ክመርሓና? ዝመርሕ የለ፣ ተመራሒ የለ። እንታይ ደኣ? ሰራቒ ከም ኢዱ፣ ሓሳዊ ከም ኣፉ፣ ለፍላፊ ከም ኣፉ ማለት እዩ ኣብዚ መራኸቢ ብዙሃን። ስለዚ ንሕና ሕጂ እዚ ኩሎ ብህሎን ውዕሎን ክልተ ርእስታት እዩ ድብለኩም ከኣ ነዚ እዩ። ንሕና ጥራሕ ብብህሎ ኣብዚ ሓያላት ኢና። ሓደ ኣብ ኣርባዕተ በርባዕተ ኣትዩ ፍክር፣ መን ከማይ ኢሉ በቃ ሴፉ የልዕል፣ ጉራዴ የልዕል ፍክር። የለን። ምስ መን ኮንካ? በይንኻ። ሓደ ኤርትራዊ ብሃገሩ ዝሕበን፣ ብሃገሩ ዝኾርዕ ሓደ ነገር እንድሕር ኮይኑ፣ ክሲ ይመጾ፣ ተኸሲሱ ኣብ ቤት ፍርዲ ቀርብ፣ ተኸሲሱ ይቕጻዕ ሚልዮናት ኣሽሓት። ዋላ መን ኢኻ ድብሎ ብጥራጥር ዝስሕቕ የለ። ሃገራዊ ከምኡ የለ፣ ተቃዋሚ የለ፣ ደጋፊ ዶ ገለመለ ዝበሃል የለ። ዋላ ሓንቲ ኣብ ኩሉ የለውን የለን፣ የለን። ዋላ ኣብ ኩሉ የለን። ንምንታይ? ንቕሓት የለን። ምኽንያቱ እንታይ ይበሃል ምስል ኣሎ፣ ጎረቤትካ ጭሕሙ ክላጸ ጭሕምኻ ማይ ኣተርክስ ዝበሃል ምስል ኣሎ። ሓውኻ ኣብ ዝኾነ መጥቃዕቲ ክወርዶ እንተኾይኑ ጥራሕ ኤርትራዊ ይኹን። ስለምንታይ ይጥቃዕ ኣሎ እንድሕር ዘይትብል ኮንካ ኤርትራዊ፣ ኣብቲ ንቕሓት የለኻን፣ ኣብቲ ውዳበ የለኻን፣ ኣብቲ ዕጥቂ እውን ዜሮ ኢኻ፣ ዋላ ሓንቲ የብልካን። በጀካ ጠራዕራዕራዕራዕ ተዘይኮይኑ ዋላ ሓንቲ የለን። ኣሕዋትካ ተኸሲሶም ትም፣ ኣሕዋትካ ተሃሪሞም ትም። ኣብቲ ናይ መጀመርያ እዚ ምህራም ከይጀመረ ከሎ ገለ ገለ ሓደ ሓደ ብጾትና ዝተሃረሙ ነይሮም፣ ዝተሃረማ ነይረን። ሓሶት ኢሎም ኤርትራውያን። ከመይ ገይሩ ሃሰና ይሃርም? እንታይ ዓቕሚ ኣለዎ ንሰብ ክህርም? ሕሰቡ ሕጂ። ዓቕሚ ይብሎምን ካብ ሓደ ክልተ ግን ናበይ ሰጊሩ? ናብ ኣዴታት ጸብሒ ምድፋእ፣ ናብ ኣዴታት ብኻራ ጌርካ ምሕራድ፣ ነቦታት ንሕዋት ብኻራ ጌርካ ምሕራድ በጺሑ። እንታይ ስለ ዝኾነ እዩ? ንቕሓት ስለ ዘየለ፣ ውዳበ ስለ ዘየለ። ዕጥቅኻ ዜሮ፣ በጀካ ምልፍላፍ በበይንኻ ዘይኮን የለን። ሕጂ ጸላኢ ክመጸካ ከሎ ንኹልኻ በልማማ ቅድም ኣይኮነን ድመጸካ፣ ብሓደ ተናጸል እዩ ደኣ ትቕድም። ብተናጸል ብሕዋትና ጀሚሩ ኣባና በጺሑ ካባና ኸኣ ኣብ ካልኦት ብጾትና ይበጽሕ ኣሎ። እንታይ ንገብር ኣለና? ኣጆኻ ኣብ ጎንኻ ኣለና። ኣነ ከምኡ ዝብለኒ ሰብ ኣይፈትን እየ ዝገርመኩም። ፌክ ሓሳዊ ኣብዚ ኣለኻ ብለካ፣ ጽባሕ ንግሆ ሓንዳ ሓዲርካ ኢላ ይድውለልካ እኒኣንካ። ኣብዚ ግን ንዕኦ ምንታይ ገብር? መውዓሊ ኣርእስቲ፣ መማሰይ ኣርእስቲ እዩ ዝገብረካ። ሕጂ ብዙሓት ኣሕዋትና ዝተጠቕዑ ስለ ዝፈልጥ ኢኻ። ተጠቒዖም ኣጆኻ፣ መን ከማኻ፣ ኣለና ኣብ ጎንኻ፣ ኣጆኻ፣ ኣብቲ ኣብ ጎንኻ ኣለና ዝበሃል ኣለካ፣ ንቑሕ ኢኻ፣ ውዱብ ኢኻ፣ ዕጡቕ ኢኻ ኸ፣ ዕጥቂ የብልካ፣ ውዳቤ የብልካ፣ ንቕሓት የብልካ፣ ከመይ ጌርካ ንሰብ ኣጆኻ ትብሎ? ኣጆኻ ዝበሃል የለን። ጸላእኻ ብተናጸል ኣለዉ ዝበሃል ካብቲ ዝለዓለ ስጋዕ ድተሓተ ንኤርትራውያን ንምጥፋእ ደይ መደይ ኢሉ ዝዓየሉ እዩ። ምሽ መዓዝ ጥራሕ ሳክት ኣብዚ ማስ ሜድያ መሲልኩም፣ ዋላ ኣብቲ ውዳቤታት ዝበሃል ናይቲ ኮማዊታት ናትና ከይተረፈ ኣብ ውሽጢ ጸላኢ ኣሎ። ነቶም ቀንዲ ሃገራውያን እንታይ ይገብርዎም? ብተናጸል ኣብቲ ሃገር ኣብቲ ውዳቤ ከም ዘይቀርቡ ይገብርዎም። ኣነ ብመጽናዕቲ ብፕሩፍ እየ ድኸይድ፣ ስርሐይ ስለ ዝኾነ ኸኣ ይዓየሉ እየ ኣነ። መን እዩ? ንመን እዩ? ምኽንያቱ ሓንፋሽ እንቃሕ ወደብ እንድሕር ተባሂሉ እቲ ዕጥቅታት ኩሉ ግዜ መዓስ እዩ ድመጽእ? ወደብቲ ኣካላት እዮም ደምጽዎ። ወደብቲ ኣካላት እንተምጺኦሞ ናይ ብሓቂ ንዝጠፍአ ሰብ ክመልሱ ኣለዎም። ንዝተጋገየ ሰብ ክእርሙ ኣለዎም። ንሃገራዊ ንቕሓት ዘይብሉ ሃገራዊ ንቕሓት ከተዕጥቆ ኣለካ። ዕጥቂ። ጌጋ ኣብ ኩሉና እዩ ዘሎ። መዓስ እሞ ባኻ ተጀሚሩ? ንሕናስ ተጋጊና እንዲና ካብ ሃገር መጺና። ንሕናስ ብረት ገዲፍና እንዲና መጺና። ንሕናስ ታንኪ ገዲፍና እንዲና መጺና። እሞ ብኸምኡ ጌርካ ዘይጥፋእ፣ ንዓዳ ኣይፋልካን፣ ንዓዳ ኣይፋልክን፣ ኣብ ልብኻ ተመለስ፣ ኣብ ልብኻ ተመለሲ ኢልካ እዩ ድምለስ። ከምኡ ግን ኣይኮነን ዘሎ። እቲ ጸላኢ እንታይ እዩ? ራእይ ዘለዎ መንእሰይ ዝኾነ ይኹን ዋላ ኣብቲ ውዳቤታት ኮሚታት ክሰፍር ኣይደልይዎን እዩ። ዝኾነ ሰብ መን እዩ? ጸላኢ። ጸላኢ ኣብ ውሽጢ ውዳቤታትና ኣሎ። ጸላኢ ኣብ ደገ ኣብዚ ማስ ሜድያ ኣሎ። ንዓና ብኸምዚ ኸኣ እንታይ እዩ ዝቐትለና ድሕርና? ሓፋሽ ይንቃሕ፣ ይተዓጠቕ፣ ይወደብ፣ ወርቃዊ ጭርሖ ህዝባዊ ግንባር ብቐይሕ መስመር እንተነስምረሉ፣ ምስ ነቓሕና፣ ምስ ተወደብና፣ መዓጠቕና ኸኣ። መዓጠቕና። ኣብዚ ግን የለን ሕጂ። ብተናጸል ኣሕዋትና ኸኣ እንታይ ይገብርዎም ኣለዉ? ትሪእዎም ኣለኹም። ሓደ ኢልካ ጀሚርካ፣ ንክስቶ ተሃሪማ፣ ክስቶ ተሃሪሙ፣ ትም። ክስቶ ተጻሪፋ ገለመለ፣ ትም። ክስቶ ተኸሲሳ፣ ትም። ክስቶ ከምዚ ኮይኑ ወሪድዎ፣ ትም። ክስቶ ንዓዱ ስጎግ ኣሎ፣ ትም። ክስቶ እኮ ኣብ ቤት ፍርዲ ሓደ ክስቶ ፔቲሽን ገይሩ ከሲስዎ፣ ትም። እዚ እንታይ እዩ ዘርእየካ? ዋላ የለናን፣ የለናን። ካብ ቀደም ከምኡ እየ ድብል፣ ዋላ ሕጂ ኸኣ የላን። እንታይ ኣላ ሓንቲ እታ ህልውቲ? ብህሎ ጥራሕ ኣላ፣ ውዕሎ ዘይብላ። ኣጆኻ፣ ኣብ ጎንኻ ኣለና፣ ኣጆኻ። ቧእ፣ ንሕና እንዲና፣ ንሕና ኤርትራውያን፣ ከም ከመይ ድና ኢልካ ይከኣሎ ኣምጺኻ፣ ጺጽ ኢልካ ትስዕስዕ፣ ድሕሪኡ ዝዝክረካ ሰብ የለን። ኣበይ ከም ዘለኻ ከኣ ዝፈልጠካ የለን። ብተመክሮ ተመኪርናሉ፣ ክንደይ ብጾትና መጀመርያ ተሃሪመን ተሃሪሞም ትም ኢልካ፣ ድሕሪኡ ኣብ ነብስና ወሪዱ ተሃሪምና፣ ተኸሲስና፣ ተኣሲርና ትም ኢልካ፣ ድሕሪኡ ኣብ ኣሕዋትና ከምኡ ተናጸል፣ ካብ ካናዳ ዶ ኡጋንዳ ኢልካ መጺኻ፣ እዚኣ ዳ ጓል ሓማሴን ወዲ ሓማሴን ኢልካ ትም። ሕጂ ኸኣ እንደገና ናበይ ሓደ ብጻይና ኸኣ ኣሎ፣ ስሙ ብዘየገድስ ንዑ ኸኣ እንደገና ተጀሚሩ። ሕጂ ኸ እንታይ እዩ? ኣጆኻ ኣብ ጎንኻ ኣለና። ኣብ ጎንኻ ኣለና ብምንታይ ኢኻ ኣብ ጎኑ ትህሉ ንሰብ? ብውዕሎ ደኣ እምበር ብብህሎ ጥራሕ ኣለኻ ኢልካ ሰብ እንታይ ይገብረልካ? መማሰይ ጥራይ ትገብረካ። ኣርእስቲ ስእን እሞ ኣርእስቲ መማሰይ ይገብረካ። ኣለዉ ሓደ ሓደ፣ ኣነ ሓደ ነገር እንድሕር ተዛሪብካ ነቲ ናትካ ወሲዶም ኣብኡ በቃ ክስቶ ከምዚ ኢሉ፣ ክስቶ ከምዚ ኢሉ መማሰይ ይገብርዎ። ወይ ከዓ ንዓኻ ክንዕድመካ ከምዚ እንዲኻ፣ ወይ ከዓ ክስቶ ተኣሲሩ እሞ በቃ ንዓ ከምዚ ዝብሉ ኣለዉ ነቲ ህዝቢ ስዕግሶ ገለመለ። ሕጂ ኣብ 21 ክፍለ ዘመን ኣእምርኡ እናሞተ ዝኸደ ሰብ ተኾይኑ ሓቂ እዩ ዝመስሎ። ብኸመይ? መዓስ? ስለምንታይ? ንምንታይ ከ? እንታይ ከ ተደልዩ? እዚ ኢልካ ክትሓትት ኣለካ። ስለዚ ሕጂ ኩሉ ግዜ እንታይ እዩ? ንሕና ሓፋሽ ይንቃሕ፣ ይወደብ፣ ይተዓጠቕ ብስነ ስርዓት ከምዚ ናይ ውድብና ውድብ ህዝባዊ ግንባር ንዲሞክራስን ፍትሕን እንተዘይዓይናሉ ንሕና ኩሉ ግዜ ብተናጸል ህዝብና ከዓ ኩሉ ክጠፍእ እዩ። ባህልና ክጠፍእ እዩ። ምኽንያቱ ባህልና ሰርቅዎ ኣለዉ። ታሪኽና ክድምሰስ እዩ። ታሪኽና እውን ሰርቅዎ ኣለዉ። ኣብዚ እየ ድብለኩም ዘለኹ፣ ኣብዚ መራኸቢ ብዙሃን እምበር ኣብቲ ዓድና ዝቐርቦ የለን። ደርፍታትና ኸ እንታይ ይስረቕ ኣሎ። እታ ሓንቲ ቀላል ኣብ ዩቱብ ከይድካ ሪፖርት ምግባር ትስእን ኤርትራዊ። እንታይ ገደሰካ? ክስቶ ኣምፂእልካ፣ ቁርፅ ኣቢልካ ናትካ ስእሊ ናይታ ዝሰረቐት ኣምፂኻ፣ ስእሊ ናይቲ ዝሰረቐ ኣምፂኻ፣ ኮፒራይት ትርእይዎ ኣለኹም። እዚኦም ሰረቐት እንዲዮም፣ ኣመሎም እንዲዮም። ንኣመሎም ከምኡ ኢልካ ኣይኮንካን ትሓልፎ። እንታይ ዳ ሕግን ስነ ስርዓትን ኢኻ ተልብሶም። ብውዳቤ ተወዲብካ፣ 1 ሚልዮን ኣለና እንዲና፣ 1 ሚልዮን ሪፖርት ግበሮ ነቲ ዩቱብ ናቶም ሪፖርት ግበሮ። ሽዕን ሽዕን ኣብ 24 ሰዓት ጸሊም ክቕይርዎ እዮም። ቀላል እያ እዚኣ። ንሓደ ከሲስና ወይ ከሲስዎ ንሓደ ብጻይና ኸ ንሕና ኣብ ጎኑ ደው ክንብል ኣለና። ዓቕሚ የብሉን። ሰብ ምንታይ መጽዎ? ኣየር ትኬት ናቱ ገይሩ ወይ ናይቲ ሓደ ገይሩ ወይ ናይቲ ሓደ ገይሩ ድዩ ክመጽእ? የለን። እንድሕር ውዳበ ዘይብልካ ተኾይኑ ይፍትነካ እዩ። ብሓደ ሰብ ገይሩ ምሽ ይፍትነካ፣ መሊሱ ከዓ ሰብ ኣምጻልካ። ነቲ ሓደ ሰብ ትም ኢልካ ትሪኦ። ኣንታ ክስቶ ከዓ ተኸሲሳ ኢሎሞ፣ ዋ፣ ኣታ ተኣፋ ደይእርንብ እንድዩ። ኣታ ክስቶ ከዓ ተኸሲሱ ኢሎሞ፣ ተኣፉ ደይእርንብ እንድዩ። ከምኡ ይኮነን። ነፍሲ ወከፍ ኤርትራዊ ንኤርትራዊ ከፍቅሮ፣ ክሓልየሉ፣ ክከናኸኖ ይግባእ። ተቃዋሚ ኹን ደጋፊ ኹን፣ እዚ ከምዚ ዝበሃል የለን። ኩላህና ተቃዋምቲ ኢና። መን ኣሎ ደጋፊ እዚ? ግርም እባ ማይ ትመስል ታንኪ ገዲፍካ መጺኻስ ሕሉፍ ሃገራዊ ክትከውን፣ ከምኡ ይኮነን። ማይ ትመስል ከላሽን ገዲፍና መጺና ሕሉፋን ሃገራውያን ኣይኮነን። እቲ ሓቂ ኩላህና ተጋጊና፣ ቀልጢፉ ዝተረዳኣና ኣለና፣ ቀልጢፎም ዘይተረድኦም ሰባት ከ ኣለና። ሁማን ትራፊክ ግን ቀሊል በሰላ ኣይኮነን ዘሎ። ሁማን ትራፊክ ግን ንኣፍራይ ዜጋ ምሒቕካ ነቲ ሃገር ዜላ ምግባር እዩ። ኣንጻር መንግስቲ ኸ ምዕጣቕ እዩ ኣብዚ መጺኻ። ሆ ኢልካ ነቲ መንግስቲ ደየለ ምግባር እዩ። እዚ እቲ ስትራተጂ ናይቲ ምዕራባውያን። ብኣና ዘይተተኽለ ቴንዳ ኣሎ ድዩ ኣብ ከባቢና? ሱዳን ተተኺሉ፣ ኢትዮጵያ ተተኺሉ፣ ኬንያ ተተኺሉ ኣሎ፣ ኡጋንዳ ተተኺሉ፣ ዘይተተኽለ ኣሎ ድዩ? ንምንታይ? ንጥፍኣት ህዝቢ ኤርትራ ዝተነጥቀ ጭርሖታት እዩ እዚ። ብሁማን ትራፊክን ዝበሃል ጭርሖ፣ እዚ ደይ መደይ ኢልካ ነቲ ሃገር ህዝቢ ኣፍራይ ዜጋ ምሒቕካ ምጥፋእ እዩ። ንሕና ግን እቶም ገሌና ቀልጢፍና ተረዲእና፣ ኣብቲ በረኻ ከለና፣ ገና ኣብ ሱዳን ከለና፣ ገና ኣብ ሊብያ ከለና። ምኽንያቱ ሲስተም ናይ ምዕራባውያን ምዃኑ ስለ ትፈልጥ፣ ቀልጢፍካ እንድሕር ተረዲእካ ኣብ ጌጋ ኣይትኣቱን ኢኻ። ሓንቲ ጌጋ ፈጺምካ ተጋጊኻ። ካልኣይ ጌጋ ክትፈጽም እንድሕር ኮንካ፣ ምናልባት ትሕቲ ዕድመ ክትከውን ትኽእል ኢኻ። ምናልባት ሕማቕ በሰላ ዘጋጠመካ ትኸውን ትኽእል ኢኻ። ምናልባት እውን ናይ ኣተሓሳስባ ጸገም ዘለካ እውን ክትከውን ትኽእል ኢኻ። እቲ ጌጋታሲ ናይ ደረጃ ትምህርቲ ናይ ገለመለ ዘይኮነ ኣተሓሳስባ እውን ኣሎ ንኡስ። ዋላ ቆቢዕ ዝገበረ እኮ እዮም ኣብዚ ሕሕ ድምፂ ጽርግያ ጽርግያ ዝኸዱ ነይሮም። ዋላ ክልተ ዲግሪ ሰለስተ ዲግሪ ኣለኒ እኮ እዮም ዝበሃል ዘየለ ኣነ ጽሒፈ ድሃብኮም ደንብቡ ነይሮም። ወይ ሓደ ጽሒፉ ድሃቦም ደንብቡ። ምኽንያቱ ሕጂ ብትምህርቲ ዘይኮነ ናይ ትሕቲ ዕድመ ዘሎ ደረጃን ናይ ኣተሓሳስባኻ ምትሓት ኣሎ። ስለዚ እዝን ወዲ ከምዝን ከኣ ነዚ ገይሩ። ንሕና ግን እንታይ ኢና ክንገብር ዝግባኣና? እዚ መደብና መደብ ደቂ ሓደ ልቢ ሓንቲ ጭርሖ እያ ዘላቶ። ንሕና ኤርትራውያን በቲ ይኹን በቲ ንዓና ክፈላለ፣ ሓድነትና ከደኻኽም ዝመጽእ፣ ሕድሕድ ከተፋንነና፣ ብኣውራጃ፣ ብሃይማኖት፣ ብፖለቲካ ዘሪኡ ሕድሕድና ንዓና ከም ትክን ንፋስን ከብንን ዝመጽእ ደው ኢሉ ዝምክት፣ ደው ኢሉ ዝቃወም መደብ፣ መደብ ደቂ ሓደ ልቢ እዩ። 10 ገለመለ ዓመት ከኣ ኣብዚ ኣለና። እዚ ተቃዋሚ ኢልካ ንዕኡ ኣነጺልካ ትጉሕፎ፣ እዚ ደጋፊ ኢልካ ካብ ወርቂ ትሽልሞ ኣይኮነን። ዝድገፍ መንግስቲ ይብልናን ታንክን መድፍዕን ኣለዎ። ዝቃወም መንግስቲ ማኒፌስቶ ዘለዎ ተቃዋሚ ርኢና ኣይንፈልጥን ኢና። ስለዚ ሕጂ ተቃወምቲ ኣለውና፣ ደገፍቲ ኣለውና ኣይኮነን ዘዛርበና። ንሕና ነቶም ኮርዮም ዘለዉ ኣሕዋትና ግን ብኸመይ ኢና ንመልሶም? መጀመርያ ክንነቃሕ ኣለና፣ ድሕሪኡ ክንውደብ ኣለና፣ ድሕሪኡ ኸኣ ክንዓጥቕ ኣለና ብግብሪ። ሕጂ እቲ ንቕሓት ሓያል ስነ ኣእምሮ ኣቋማ ምዕጣቕ እዩ። ብኹሉ፣ ብሓድነት፣ ብፍቕሪ፣ እዚ ኩሉ ስእልካ። ሕድሕድ እንድሕር ንስኻ ዘይትፋቐር ኮንካ፣ ሕድሕድ እንድሕር ዘይትተሓጋገዝ ኮንካ፣ ሕድሕድ እንድሕር ዘይትተሓላለ ኮንካ፣ ሕድሕድ እንድሕር ዘይትከባበር ኮንካ፣ ኣበይ ኣሎ እቲ ዕጥቂ ዝበሃል? ኣብዚ ደኣ እሞ ካላሽን ድየለ? ካላሽን ገዲፍናዮ መጺና ቦትኡ። ጸርፊ ገለመለ ጎዘሞ ኣብ ቦትኡ ገዲፍናዮ መጺና። ኣብዚ እዩ ዘሎ እቲ ንሕና ክንምክቶ ዝግባኣና፣ እዚ እዩ። እቲ ሓፋሽ ይንቃሕ ይወደብ ዝበሃል ከኣ እዚ ብቀይሕ መስመር እንተስሚርናሉ ዘይንነቕሓሉ የለን። ሕጂ እውን ብተናጸል ጸላኢ ከጥፍኣና እንተመጺኡ ደው ክንብል ኣለና ኣብ ጎኒ ሓውና። ንኣብነት ሓደ ሕጂ ከማን ተኸሲሱ ኣሎ ሓደ ሓውና ዘርእሰናይ ታደሰ። ሕጂ ደው ንበል እየ ድብል ኣነ ኣብዛ ኣፈይ፣ ብኣፈይ እዩ። ብግብሪ ኸ ከምኡ ዲና ክንከውን ዝግባኣና? ኣብ ዘርእሰናይ ጥራሕ ድዩ ተጀሚሩ እዚ መጥቃዕቲ እዚ? ኣርባዕተ ሓሙሽተ ደረጃታት ዝበጽሐ እዩ እዚ። ኣብዚ ኣበይ ኔርና እንድሕር ኢልካ የለን። ጸላእኻ ሓቁ እዩ ከኣ ከምኡ ክገብር። ንዑ ዘርእሰናይ ሕጂ ኻትም እንድሕር ኢልና ኣብ ጎኑ እንተዘይኮይንና፣ ብንቕሓት ጠጠው ተዘይልና፣ ዋላ ብሞራላዊ ደገፍ ኣብቲ ድኸደሉ፣ ድኽሰሰሉ፣ ኩሉ ብገንዘብና ብባጀትና ደው እንተዘይልና፣ እወ፣ ዋላ ኣብቲ ቤት ፍርዲ እውን እኮ ተናጸል ከሎ እዩ። ርኢናዮ ኢና እኮ። ብርጌድ ሙሉእ እንድሕር ንሓደ ሰብ መጺኦሞ፣ ዋእ፣ ኣንታ ኣነስ ንምንታይ ድኣ ዝዛረብ ዘለኹ ኢኻ ትብል ሓደ ሓደ ግዜ። ኣነ ብህይወተይ ስለ ዝተፈተንኩሉ ንዓይ ኣየጸግመንን እዩ። ቁሊሕ ቁሊሕ ትብል እሞ፣ ሓንቲ እተውስ ሙሉእ ኩላ ንዓኻ ከተጥፍእ ትመጽእ። ንዓኻ ኣጆኻ ድብለካስ ቁሊሕ ቁሊሕ ተልካስ ድየ ኣለኻ በይንኻ። ሰብ ኢኻ እኮ፣ ትሓስብ ኢኻ። ብዛዕባ ምንታይ ኢኻ ትዛረብ ዘለኹ? ብዛዕባ ህዝቢ። ኣበይ ደኣ ኣሎ እቲ ህዝቢ? እቲ ህዝቢ የለን። ኣብ ብህሎ ጥራሕ እዩ ዘሎ። ኣጆኻ፣ ከምዚኻ፣ ከምዚኻ፣ ከምዚኻ ኢሉ ንሰብ ጥራይ ይዛረብ። ኣብ ውዕሎ የለን። ውዕሎ ንሰብ ገንዘብ ኣይኮነን ንሰብ ደድልዮ። ኣብ ጎኑ ሞራላዊ ደገፍ እንተ ደጊፍካዮ፣ ዝኾነ ነገር ተሎ ኣብ ጎኑ ትኸውን፣ እንታይ ጸገም ኣሎ? 50 ለሚን እኮ ኢሎምኻ ንሓደ ሰብ ሰከም፣ ን50 ሰብ ግን ጨና እኮ እዩ። ኣብ ዝኾነ ነገር ንኤርትራዊ ድብል ግን ክመጽእ ተኾይኑ፣ ስለ ሃገር ዝዛረብ እንድሕር መጥቃዕቲ ድወርዶ፣ ኣበይ ኣለና እቶም ሃገራውያን? ስለ ህዝቢ እንድሕር ዝዛረብ ኣበይ ኣላ እቶም ህዝባውያን ንበሃል? ዓድኻ በጺሕካ፣ ዓድኻ ገሽካ፣ ዓዲ ከይድ ኣበይ ጃፓን ክኸይድ? ናበይ ክኸይድ ደሊኹሞ ሰብ? ኤርትራዊ እንድሕር ከይዱ፣ ኣዲኡ ናፊቑ፣ ኣዲኡ ሓሚማ ክበጽሕ፣ ሓዉ ናፊቑ ወይ ሓዉ ክበጽሕ ኣይክእልን ድዩ ሰብ? እዚ ደይ መደይ ኢልካ ብደገ ድመጸ እዩ፣ እዚ ኸኣ ኮነ ኢልካ ዝተታሕዘ እዩ። ነዚ ከምዚ ኢልና ኸኣ እንታይ ገብሩ? እሳቶም ገንዘብ ኣዋጽእ ኣቢሎም፣ ሳላ ባዕሎም ዝሰርሕዎ ዶላራት ኣሎ፣ እንካ ከይድካ ጥፋእ የብልዎ። ኣብ ከምዚ ንኽፉእ ዋፈር እዮም። ምኽንያት ጸላኢኻ ውዳቤ ኣለዎ። ከም ጸላእትና ውድባት ዲና? ውዳቤ የብልናን። ውዳቤ የብልናን። ብፍላይ እቶም ሃገራውያን ኣብ ውዳቤ ዋላ ሓደ ሰብ ደለ የለን። ዋላ እንተሎ እየ ድብለኩም፣ ዝነቕሐ የለ፣ ዝተወደበ የለ፣ ዝዓጠቐ ጥራሕ ትረክብ። ኣብ ፌስታ ኸውን ብጫ ትኸድኖ፣ በቃ ኣጆኹም፣ ኸላስ በቃ ሎማዓንቲ እዛ ውራይ ናትካ ኢኻ ትበሃል። እንታይ ክትገብር ኢኻ ውራይ ናትካ? ጸላኢ ከይመጽእ። ኣበይ ኣሎ ጸላኢ? ኣነ እየ ጸላኢ፣ ንስኻ ኢኻ ጸላኢ፣ እቲ ጸላኢ፣ እቲ ውሽጢ ዘሎ ኤርትራዊ ጸላኢ። እንታይ ገብርዎ? ቴሌፎን ከይትሕዝ። ፍሒት ተልካ ቴሌፎንካ ኣቐምጣ። ፍሒት ተልካ ኣቐምጥያ ቴሌፎንካ ከይትስእሊ። ፍሒት ተልካ ኣቐምጦ። እንታይ እዩ እዚ? ካበይ ይመጽእ እዚ? ነዚ ኢልካ ብጫ ትኽደን? ምኽንያቱ ከይነቕሐ ከይተወደበ ዝዓጦ መንእሰይ ዋላ ነዲኡ ዝቐትል፣ ዋላ ንብጻዩ ይቐትል። እንታይ ከም ዝገብር ኣይፈልጥን እዩ። ኣበይ ከም ዝኸይድ ኣይፈልጥን እዩ። ስለዚ ከምዚ ናይ ብዕራይ ኣርዑት ኣቢልካ መስገደል ጌርካ ኣይኮንካን ንሰብ መንእሰይ ትዕጥቆ። ክትዕጥቆ እንተኾንካ ቅድም እንታይ ኢኻ ትገብሮ? ቅድም ተንቅሖ፣ ድሕሪኡ ትውድቦ። ወዲብካ ሕማቕን ጽቡቕን ኢኻ እቲ ዕዮ ናቱ ከኣ ትቦ። ከምኡ ዘይፈልጥ መንእሰይ ግን እንታይ ትገብሮ? ብጫ ከዲንካ ንኤርትራዊ ጸላኢ ትገብሮ። ጸላኢ ከሎ ደንጎላ ሒዙ ኣብ ደገ ዝደራገም ከሎ ንዖም እኮ ይዛረብዎም እዩ። እቲ ጸላኢ ማዕረ ክንደይ ኣብቲ ኮሚኒታት ናትና ኣትዩ ከም ዘሎ ኸኣ ከረዳእኩም ስለ ዝደሊ እየ። ኣነ ብትዕዝብቲ ናተይ ብኣካል ዝኸይድ ኣነ ኩሉ ኢደይ የእትወሉ። ንምንታይ ክፈልጦ ኣለኒ። እንታይ እዩ እቲ ሓቂ? ዋይ ስለምንታይ ክትብል ኣለካ። ሕጂ እዚ ከምዚ ዓይነት ዝገብሩ ስለምንታይ እዩ ዝኸውን? ካልእ ድዕየ ኣለና እንድዩ። እወ ድዕየ ኣለና። ንሓውኻ ንብጻይካ ንምንታይ ኢኻ ትጥርጥሮ? ንብጻይካ ንሓውኻ ስለምንታይ ቴሌፎን ኣይትሓዝ ኢልካ ብጫ ከዲንካ ብሰብ ጌርካ ሓለዋ ትገብረሉ? ሓለዋ ብደገ ዝመጽእ ተጻብኦ ኢኻ ሓለዋ ትገብር። ነዚ መንእሰይ እዚ ተንቅሖ ትውድቦ። ተጻባኢ ነዚ ፌስታ እዚ ከይመጽእ ወይ ተጻባኢ ነዚ ኣኼባ እዚ ከይመጽእ ብደገ ሓለዋ ትገብር። ከምኡ ግን ኣይኮነን ዘሎ ሎም። እንታይ ዳ? ነቲ ኤርትራዊ ትብሎ ተጥፍኦ ካብቲ ገዛ። እስኻ ትመልኮ፣ ማሰ ድብለልካ ንዓኻ፣ ኣውሎ ድብለልካ ንዓኻ ጥራይ ተፍሪ ኣብቲ ገዛ። እዚ እኮ እሞ ብስዑዳዊ ንግስነት ብፋሚሊ ድመሓደር እኮ ኣይኮነን። ኮሚኒቲ ናይ ኤርትራ እንድሕር ኮይኑ ንነፍሲ ወከፍ ኤርትራ እዩ ድምልከቶ። ነፍሲ ወከፍ ኤርትራ ከዓ ክማጎት እዩ ድግባእ ንመሰሉ። ዞባ ግንባር ንናጽነት ንልኡላውነት ዋጋ ደም ዓጽሚ እናኸፈለ ኣምጺዎ። ንመሰል ከዓ ኤርትራዊ ደው ይብል ኣሎ። ስለምንታይ? እወ ከምዚ ባባ ውጩ ዝብሎ፣ እወ መንእሰይ ክሓትት ኣለዎ። ኣጣቂዕኻ ጥራይ ምኻድ ኣይኮነን። ኣብ ዝኾነ ኣጣቂዕኻ ኣይኮነን ዝኽየድ። ከይሰማዕኻ ተጣቅዕ፣ ቴሌፎን ሒዝካ ጸኒሕካ ተጣቅዕ። ከምኡ ድዩ ሃገር? ንኸምኡ ኢሉ ድዮም ብሉጻን ሕሩያን ተኸፊሎም? ንመሰሉ ዘይጣበቕ ሕብረተሰብ ተኾይኑ፣ እታ ሃገር ምዕናው ኣይተርፈን። ደሓር ንስኻ ሓደ ነገር ስራሕ ክትወሃብ ከለኻ፣ ከይነቓሕኻ፣ ከይተወደብካ ብኻ እሞ ንሓውኻ ጸላኢ ትኾን። ሓልዎ፣ ተጠንቀቐሉ፣ እዚ እኳ ብዙሕ ጥርጠራ ኣለና፣ እዚ እኳ ከምዚ ኣለና ኢሎም ነቲ ሰብ ኣብ ጥርጠራ ኣትዎ። እቲ ኣእምሮኡ ለይሉ በ ዘይብልከ እንታይ ይገብር? ንዑ ጸላኢ ኸውን። ስለምንታይ ኢለ ይሓትትኒ። ስለምንታይ? ንዓኻ ክንዲ ከጽንዓካ ድጎይ ተቐዳዲሙ ጸላእቲ ይፍርዩልካ ኣብቲ ውሽጢ ገዛ እኮ ዝብለኩም ዘለኹ። ስለምንታይ ንሕና ካልእ ድዕየ ኣለና? ስለምንታይ ኢና ኣብዚ ዘይጠቅም ነገር ንሰብ ሆረር ትእትዎ ትብሎ? ኣርባዕተ ነጥቢ እብሉኻ ሽዑ ሓደ ክንዲ እምባ ድኸውን ሓላፊ ዘሎ። ከይትገብር፣ ከይትገብር። ናትና እዩ እዚ። ዋ፣ ኣንሕና ከ መን ኢና? ንስኻ መን ኢኻ? ኣንሕና ከ መን ኢና? ሕዚ ኢልካ ሓቲትካዮ ድምልስ ድዩ? ክንዲ እምባ ዝኸውን ሓላፍነት ሒዝካ ብኣርባዕተ ነጥቢ ቋሚ ኤርትራ ከማን ኣይተዓጽወን። እናተወሰኸ፣ እናጎደለ፣ እናተወሰኸ፣ እናተመሓሸ ይኸይድ። ኣርባዕተ ነጥቢ ኣብ ቲክቶክ ዝዝረብ ዘረባ ሓደ ክንዲ እምባ ዝኸውን ሓላፊ ዝዛረበካ ከምኡ ኢሉ። ስለምንታይ? ካልእ ድዕየ ኣሎ። ኣብ መንጎና ሓድነትና ክንተርር ክንጉስጉስ፣ ንዝጠፍኡ ኣሕዋትናን ብጾትናን ክንመልስ፣ ንዝጠፍኣ ኣሕዋትናን ኣዴታትናን ኣቦታትናን ክንመልስ ሓያል ዝኾነ ስራሕ ኣለና። ጻዕሪ ክንጽዕር ኣለና፣ ክንጉስጉስ ኣለና። ብምንታይ? ብሓልዮት፣ ብፍቕሪ፣ ብምትሕግጋዝ፣ ብምርድዳእ፣ ሕድሕድ ምትእምማን። እዚ ኢኻ ኤርትራዊ መጺኻ ኣብ ዲያስፖራ ትገብሮ እምበር፣ ንሕና ኣነ ወዲበ ኢልካ ዘይዓጠቐ፣ ዘይነቕሐ መንእሰይ፣ ዘይተወደበ መንእሰይ ብጫ ከዲንካ በትሪ ጎዘሞ ትቦ፣ ነዲኡ ይሃርም፣ ንሓዉ ንብጻዩ ይሃርም፣ እንታይ ከም ዝገብር ከማን ኣይፈልጥን። ትሓዝን ኢኻ ሕጂ። እሞኻ መንእሰይ፣ ክንዲ እምባ ድኸውን መንእሰይ፣ ጨጓር ዳንጋሲ ኣብ ዘይጠቅም ስእሊ ቆምጣዕጣዕ ኣትዩ ዝጸንሓካ። ስለዚ ሕጂ ንሕና ኩሉ ግዜ ውዳቤታትና ኣብ ምንታይን ከመይን ኣሎ? ውዳቤታትከ ኣለና ድዩ ናይ ብሓቂ? ወደብቲ ኣካላትናኸ ናይ ብሓቂ ይውድቡ ኣለዉ ድዮም? ክውድቡ እንድሕር ኮይኖምከ ንመን ንመን እዮም ክውድቡ? ንዝጠፍአኸ ናይ ብሓቂ ኣብ ምምላስ ዝርከቡ ኣለዉ ድዮም? እዚ ሕቶ እዚ ንነፍሲ ወከፍ ኤርትራዊ ዝምልከቶ። ብፍላይ ነቶም ወደብቲ ኣካል ኣብቲ ስራሕ ዘለኹም ከኣ ብዝያዳ ምልከተኩም። ወዳቢ ኣካል እንድሕር ኮንካ፣ ንስኻ ውዳቤታትካ ንመንእሰይ እንታይ ተንቅሖ? ብስነ ስርዓት ኤርትራ መን ምዃና፣ ኤርትራዊ እንታይ ምዃኑ፣ ንኤርትራ እንታይ ክገብረላ ኣለዎ፣ ኤርትራዊ ነንሕድሕዱ ኸ እንታይ ክገብር ኣለዎ? ሕድሕድ እንተዘይተኸባቢርካ፣ ሕድሕድ እንተዘይተፋቒርካ፣ ሕድሕድ እንተዘይተሓላሊኻ፣ ሕድሕድካ እንተዘይተኸባቢርካ፣ do you think ኤርትራውያን ሓደ ሓደ ልቢ ኣለና ኢልና ንሓስብ? ንዛረብ ከምኡ ኢልና? ካበይ ከ ዝመጽእ ዘሎ? ካብ ጸላእትና። ጸላእ ብደገ ጥራሕ ዝመጽእ ሰብ ዝመስሎ ኣሎ። ኣብ ውሽጢ ኣሎ ቫይረስ። ቫይረስ ልክዕ ከምዚ ናይ ኮሮና ኣብ ውሽጢ ኣሎ። ኣብቲ ውሽጢ ውዳቤታት ኣሎ። ዋ፣ ኣብቲ ውሽጢ ኮሚኒቲታት ኣሎ። ዘይረአ ቫይረስ ኣሎ። ነቲ ረአ ዘሎ መንእሰይ፣ ነታ ረአ ዘለዋ መንእሰይ ሚሒቖም ካብ ስርሑ ጠፍኡ ከይደቀሱ ድሓድሩ። ሕጂ ብርጌድ ንሓመዱ ጥራይ ድብል ሰብ ጸላእ ዝገብሮ? ኖ። ብርጌድ ንሓመዱ ካልእ ኣርእስቲ። ካብ ብርጌድ ንሓመዱ ንላዕሊ ኣብቲ ውሽጢ ዘሎ ኸኣ መጽናዕቲ ዘድልዮ ጉዳይ እዩ። ሰብ ከቕልበሉ ዝግብኦ ጉዳይ እዩ። ስለዚ ኣብቲ ኮሚኒታት ናትና፣ ኣብቲ ውዳቤታት ናትና ንዝጠፍአ ደኣ ኢኻ ትመልስ እምበር፣ ንዘሎ መንእሰይ ካልእ ዘይነቕሐ፣ ዘይተወደበ ደንጎላ ኣትሒዝካ፣ በትሪ ኣትሒዝካ ንሰብ ጅሆ ኣይትብሎን ኢኻ። እቲ ዝገርመኩም፣ 24 ጉንበት እንታይ እዩ ንዓና ንኤርትራውያን? ንዓና ንኤርትራውያን ህያብ ሰማእታትና፣ ትንፋስና፣ ሩሕና፣ ትንፋስ ሩሕ ዝተኸፍሎ በዓል ናጽነት እዩ። ኣብ በዓል ናጽነት ከይትሰኣል፣ ከይትስእሊ፣ ከይትሕዚ፣ ከይትሕዝ፣ ከይትደንን፣ ከይትጽብቕ፣ እዚ ዝብል ውዳበ ኣሎ ኢልኩም ትሓስቡ? ካበይ ዝመጽእ ኢልካ ትሓስቡ? ትእዛዝ እዩ፣ ትእዛዝ ከተኽብር ኣለካ ብለካ። ትእዛዝ እንታይ ምዃኑ ዘይፈልጥ እዩ ከምኡ ዝብል። ትእዛዝ ናይ መን? ካበይ ዝመጸ? ትእዛዝ ካብ ሃገር ዝመጸ ኣለካ? ጽሑፍ ክትበኒ ትኽእል ወይ ክትህቦ ትኽእል ነቲ ሓደ? ኣይትቦን ኢኻ። እንታይ ደኣ? ውልቃዊ ጽልኢ ኣምጺእኻ ነቲ ሃገራዊ ራኢ ዘሎ መንእሰይ ከመይ ጌርካ ቁልቁል ኣፉ ትደፍኦ? እንታይ ደኣ ትደሊ? ማሰ! ኣታ ከማኻስ የለን፣ ኣታ ከማኽስ የለን፣ ኣታ ክቡር፣ ኣታ ክብርቲ፣ ኣታ ስኻስ ከማኻስ የለን። ሓንቲ ከይገበረ ከመይ ገይረ ኣነ ከምኡ እብሎ? ነቲ ዝገብሮ እናገበረ ነቲ ዝጎደሎ እየ ድምሎ፣ ኣነ ዝፈትዎ ተኾይነ። እዝን እዝን ጉድለት ኣሎ፣ ዝተኣረመልና ኢኻ ትብሎ። ስኻ ቀጻልነት ሃገር ዘለዋ ክትደሊ እንድሕር ኮንካ፣ ሃገር ክትቅጽል እንድሕር ኮንካ፣ እዚ እንድሕር ዘይትገብር ኮንካ፣ ሃገራዊ እውን ኣይኮንካ። ደሓር ሰብ ኩሉ ግዜ ብሽቑረራ ብፍርሒ ኢኻ ትሕዞ። ንምንታይ ትሕዞ ኣብዚ? ንምንታይ ግና ዋጋ ከፊልና ንሕና? ንናጽነት ዋጋ እንተኸፊልና፣ ንልእላውነት ዋጋ ከፊልና፣ እወ፣ ንመሰል ከኣ ዋጋ ትኸፍል ኢኻ። ጽልኢ ኢኻ ትጸልእ ኣብዚ ዲያስፖራ። ኣብ ዓድና መሰል ኣለዎ ሰብ። ኣብ ኣኼባ ኹን፣ ኣብ ዝኾነ ኹን ኣይትዛረብ ኢሉ ብኣፍካ ሸርኔላ ዝገብረልካ ሰብ የለን። ግርም ዝብለኩም ግን፣ ኣነ ወዳቢ ኣካል እየ ዝብለካ፣ ኣነ ሓላፊ ኣካል እየ ዝብለካ፣ ኣነ ጸሓፊ ኣካል እየ ዝብለካ፣ ብኣፍካ ሕዘካ ደሊ። መኪ ሂዘይ፣ ኪሰይቱ። መን ኢኻ? መን ኢኺ? ነዚ ክትጣበቕ ዘይትኽእል እንድሕር ኮንካ ኤርትራዊ እንታይ? ምኽንያቱ ጸላኢ እታ ዝደለያ ገብራ ኣሎ። ቦታ ዝደለያ ገብራ ኣሎ። ጸላኢ ኩሉ ግዜ በብሓደ ኻ እዩ ድሽርምመካ። እንድሕር መብዛሕትኦም መንእሰያትና ካብ ውዳቤታት ስለምንታይ ሃድሙ? ታርጌት ገብርዎ። ምስ መን ከም ዝራኸብ ኣይንፈልጥን ኢናን። እዚ ሰብ እዚ እኮ ሓዝዎ ተጠንቀቕሉ። መን እዩ? እሺ ስለ ዘይትብሎ፣ ማሰ ስለ ዘይትብለሉ፣ ካብ ኣተሓሳስባኻ ንላዕሊ ኣተሓሳስባ ስለ ዘለካ፣ ካብቲ ኣተሓሳስብኡ ወይ ኣተሓሳስባ ንላዕሊ ስለ ዘለካ፣ ካብቲ ናትካ ንቕሓት ንላዕሊ፣ ካብቲ ናቱ ንቕሓት ንላዕሊ ንቕሓት ዘለካ ከጥፍኣካ ደሊ። በሊሕ ነገር ተትኸውን ግን ሓግዘኒ እዩ ድብለካ በሊሕ ሰብ። ንተሓጋገዝ፣ ሃገር ናይ ሓባር እያ። እዚ እንተጎዲሉ እዚ መልኡልና፣ እዚ ተጎዲሉ እዚ። ሰብ ሕጂ እንታይ ድመስሎ? ሓላፍነት ድደሊ እዩ ድመስሎ ሰብ። ከም ሓላፍነት ድኸፍእ ሰብ የለን። ሓላፍነት ክፉእ እዩ። እወ፣ ሓላፊ ምዃን ድብህግ ሰብ ተሎ ዓሻ ሰብ ጥራይ። እንታይ ደኣ? ወላ ሓላፊ እንተኾንካ ኸዓ ንስኻ ኩሉ ግዜ እንታይ ንሓላፍነት ትጽዕር ዘለኻ ትመጾ ዘለኻ እዩ ድመስሎ። ከምኡ ኣይኮነን። ከምኡ ኣይኮነን። እንታይ ደኣ? እታ ሃገር እዚኣ ብደምን ዓጽምን ዝመጸት ሃገር፣ እታ ኮፍ ኢልካያ ዘለኻ ኩርሲ ብስነ ስርዓት እንድሕር ዘይትመርሓን ዘይተገልግላን ኮንካ ትወርድ። ጠጠው ትብል፣ ጠጠው ትብሊ። ሓገዝ ደሊኻ ካብ ብጾትካ ሕተት። ተሓጋጊዝካ ኣይትነብር እኮ። ተሓጋጊዝካ ከይትነብር ግን ኣብ ደረጃኻ ስለ ዘየለ ደረጅኡ ክተጥፍኦ ጥራሕ ኣለካ። ካበይ ኢኻ ጌርካ ከተጥፍኦ? ታርጌት ተእትዎ ባዕልኻ። በየን? በቶም ዘይነቕሑን ዘይተወደቡን መንእሰያት በትሪ ሒዞም ጥራይ ዝኸዱ። ሕጂ ዝበዝሕ ካብዚ ውዳቤታት ናትና ዝኹብልሉ ትዕዝብቲ ናተይ እዩ፣ ብስነ ስርዓት ዝሓዝክዎ እዩ፣ ብዶኩሜንት ዝሓዝክዎ እዩ። መን እንታይ ኮይኑ ጠፍእ እንድሕር ኢልካ፣ ደይ መደይ ኢልካ ዘጥፍእዎም መንእሰያት እዮም። ሕጂ እዚ ኸኣ እንታይ እዩ? ክትፍተነሉ ኣለካ ኣብ ዓወት ክትበጽሕ እንተኾንካ። ሕጂ ኩሉ ግዜ ሓደ ነገር ጭራ ነብሪ ኣይትተንክፍ፣ ጭራ ነብሪ እንተተንኪፍካ ኸኣ ኣይትልቀቕ ዝብላ ምስላ ኣቦታትና ኣሎ። ንሓንቲ ነገር ኣነ እንድሕር ክፈልጣ ደልየ ስጋዕ መወዳእታ ከይበጻሕኩ ጠጠው ኣይብልን እየ። እዚ ኸኣ ካብ ብጾተይ ዝተማሃርክዎ ኸውን፣ ካብ ስድራ ቤተይ ዝተማሃርክዎ ኸውን፣ ብተመክሮ ዘጥረኽዎ ክኸውን ይኽእል እዩ። ክበጽሓ ኣለኒ። እንተ ዘይበጺሐያ እታ ሓቂ ኣይፈልጣን እየ። እታ ሓቂ ምስ ፈለጥካ ኢድከ ፈንጂ ምስ ሓዝካያ ወይለ እሞ ኣብዚ እንድዩ ደኣ ዘሎ እቲ ጸላኢ ኢኻ ትብል ሽዑ። ኣብዚ እንድዩ ደኣ ዘሎ እቲ ጸላኢ። ስለዚ ክትሓትት ኣለካ። ንምንታይ ክመሓየሽ? እዚ ጽቡቕ ኣሎ እንድዩ፣ እቲ ጽቡቕ እንዳገበርና ኸኣ እዚ ጎዲልና ኣሎ፣ እዚ ንመልእ ኢልካዮ። ድሓርቕ ሓላፊ እንተረኺብካ፣ እዚ እንታይ እዩ? ካብ ፍልጠት ናጻ እዩ። ሓላፍነት ጥራይ ኮፍ ኢሉ ሒዝዎ ዘሎ። እንታይ ደኣ ክተጣቕዓሉ፣ ኣብ ማሰ ክትብለሉ ጥራይ፣ ከማኹም የለን፣ ከማኻ የለን ክትብሎ ጥራይ ትጽበ። ከምኡ የለን። ሃገር ብኸምኡ ይመጸትን። እዚ ቤተክርስትያን ኣይኮነን። ኣሜን ትበሃለሉ ኣይኮነን። ኣብ ሕጊ ሃገር ኣሜን እንዳበልካ ኣይኮነን ድኽየድ። ዝጎደለ ጎዲሉ ኣሎ፣ ክምላእ ኣለዎ። እቲ ጽቡቕ ከኣ ክዕቀብ ኣለዎ። እቲ ሕማቕ ክእለ ኣለዎ ኢልካ ክትጣበቕ እንተዘይክኢልካ፣ ሃገር ከም ሃገር ቀጻልነት የብላን። ኣቦኻ ስዋኣልካ፣ ኣቦኻ ፊስቶ ምሉእ ሽግርን መከራን ሰትዩልና ኣሎ። ሓሞት ሓርማዝ እንዳሰትዩ እዮም ኣቦታትና ነዛ ሃገር እዚኣ ኣምጺኦማ። ሓሞት ሓርማዝ እንዳሰተዩ ስጋዕ ሕጂ ይነብሩ ኣለዉ። ዋይ፣ ንምንታይ? ኣብ ምንታይ ኣብ መወዳእታ ክበጽሕ? ኣብ መወዳእታ እንታይ እዩ ክበጽሕ? ኩሉ ግዜ ንሕና ከም ደቂ ሰባት ኣብ መወዳእታ ናትና እዩ፣ ንዓና እዩ ዝምልከት። ሓያል ሃገራዊ ንቕሓት እንተዘይዓጢቕና፣ ኮሪኻ ካብቲ ቤት ጽሕፈት ከም ትጎዪ ገብሩኻ፣ ከም ትጠፍእ ገብሩኻ። እንተ ጠፊእኻ ንስኻ ጥራይ ኢኻ። ንምንታይ? ጸላኢኻ ከጥፍኣካ እንዲ ትጎዪ፣ ክትጠፍእ የብልካን። ካብ ጸላኢኻ እንተርሒቕካ ከማን ጠቕላላ እንታይ እዩ? እዚኦም ከምዚ እንድዮም ኢላ ተስፋ ትቖርጽ መንእሰይ ኣላ። ኖ፣ ገዛ ኣቦኻ እዩ፣ ገዛ ኣዴኻ እዩ። እዚ ኸኣ ደምን ዓጽምን ዝተኸፍሎ ቤት ጽሕፈትካ እዩ። እዚ ኸኣ እዚ ውዳቤታት ንዓኻ ምልከት፣ ንሓደ ምልከት፣ ነቲ ሓደ ምልከት። ንመን ክትገድፎ? ነዛብእ ክትገድፎ? ነዛብእ እንተ ገዲፍካ ደኣ እሞ እንታይ ደኣ እሞ እዚ ኩሉ ቃልሲ? ንምንታይ ደኣ እዚ ኩሉ መስዋእቲ ተኸፊሉ? ኣብዚ እንድሕር ትኹሪ ኾንካ ንቕሓት የለን ማለት እዩ። ክትሕይል ኣለካ መሊስካ መንእሰይ። መብዛሕትኦም ካብ ውዳቤታትና ዝጠፍኡ መንእሰያት ብዙሓት ኣለዉ። ኣብ ታርጌት እትዎም። ጠፍአት፣ ሓዞ፣ ኪዳ፣ ኣበይ ከም ትሰዶ፣ ኣበይ ከም ትሰዶ፣ ሕዝዎ፣ ኣጥፍዎ፣ ሕዝዎ፣ እለይዎ። እዚ ይድበሃል። ንመሰል እንተዘይተማጒትና፣ ንመሰል እንተዘይተጣቢቕና፣ እዚ ኩሉ መስዋእቲ ዝኸፈልናዮን ንኸፍሎ ዘለናን ኮንቱ ናይ ኮንቱ እዩ። እዎ ንመሰልካ ጠጠው በል። ንምንታይ? እስኻ ጥራሕ ነታ ሃገር ብሕማቕ ነገር ኣይትንቀፍ። ነታ ሃገር ጥራይ ብሕማቕ ነገር፣ ነቲ ዝጎደለ ግን እዚ ንመላኣዮ። እዝን እዝን ስኣ ካበይ እዩ? እዚ ንኸምዚ ባዕሎም ዘጽደቕዎ ሕጊ እንታይ ገብሩኻ? ኣርባዕተ ነጥቢ ገይሮም ዓጽዎ። ኣርባዕተ ነጥቢ ድዕጾ ቅዋም ኤርትራ ከማን የለን። ኣብ ኤርትራ እናተወሰኸ እናተመለአ ዝኸይድ ቅዋም እዩ ዘለና። ብኣርባዕተ ነጥቢ ተዓጽዎ የለን። ናይ ቲክቶክ ቃላት ኣምጺኻ፣ ናይ ፌስቡክ፣ ናይ ዩቱብ ቃላት ኣምጺኻ፣ ምስ ሓላፍነትካ ዘይከይድ፣ ምስ መዓርግካ ዘይከይድ፣ ምስ ናትካ ደረጃን ዕድመን ዘይከይድ ቃላት ምዝርራብ ሓደ ሓደ ነቲ ሕምቕ ዝበለ፣ ጅጅው ዝበለ ሰብ ስምዖ ይኽእል እዩ። ነቲ ዕላማ ዘለዎ፣ መብዓል ዕላማ ዝኾነ፣ ኣብቲ ዕላምኡ ኸኣ ዋጋ እናኸፈለ ዝኸይድ መንእሰይ ግን ክሳዱ ከድንኖ ኣይክእል። ከምኡ ኸኣ ክንገብር የብልናን። ከምኡ እንተ ጌርና ንሕና ጠፊእና ኣለና። ስለዚ እዚ ኩሉ መስዋእቲ ዝኸፈልናዮ ከኣ ኮንቱ ናይ ኮንቱ ክኸውን ኣሎ እሞ፣ ኮንቱ ናይ ኮንቱ ከይከውን ንሕና ኤርትራውያን ከም ኤርትራውያን ኩሉ ግዜ እንታይ እዩ እቲ ውዳቤታትና፣ ወደብቲ ኣካላት ኣለውና፣ ወደብቲ ኣካላት እወ ኣለውና። ብግቡእ ይዓይሉ ድዮም እንተልካ ግን የለን። እንተዝዓየሉ ዝነቕሐ መንእሰይ ምረኸብካ። እንተዝዓየሉ ዝተወደበ መንእሰይ ምረኸብካ። ንምንታይ ኤርትራዊ ክጥቃዕ ከሎ ምጎየየ? ኤርትራዊ ክእሰር ከሎ ምጎየየ? እወ፣ እንድሕር ዝነቕሐን ዝተወደበ እንተሎ ጎይ። ዕጥቁ ኸኣ እንታይ እዩ? ዕጥቁ ኸኣ እንታይ እዩ? ሕድሕድ ምክብባር፣ ሕድሕድ ምፍቕቓር፣ ሕድሕድ ከኣ ምትሕልላይ እዩ። ምጎየየ የለን ግን። ስለዚ የለ ካበይ ተምጽእ? ዝዓጠቐ መንእሰይ ትረክብ መሊኡ። እንታይ እዩ? ኣንጻር ነቲ ኤርትራዊ ኣንጻር የዕጥቕዎ። ምሽ ነቶም ደገ ዘለዉ መስለካ? ኖ፣ ነቶም ኣብ ውሽጢ ዘለዉ። ሆሮር ይገብርዎ። ሓዞ ቴሌፎን፣ ሓዛ፣ ከይትስእል፣ ቪድዮ ከይትቐድሕ። እንታይ እዩ እቲ ዝቕዳሕን ዘይቅዳሕን? ናበይ ይኸድ ዝኸይድ ደይከይድን? ሳዕሲዕኻ፣ ተዘናጊዕኻ፣ ጽቡቕ ክዳን ተኸዲንካ፣ ጽቡቕ ክዳን ተኸዲነን ተቖኒነን ተሳኢለን፣ ንምንታይ ኢኻ እስኻ ትገብሮ ዘለኻ? መራኸቢ ብዙሃን ከ እንታይ ድዩ ዕላምኡ? ንጸላእትኻ ኣብ ገዛኻ ኾንካ ተርዕደሉ። ንፈተውትኻ ከኣ ነቶም ዘይከዱ፣ ኖ፣ በዓል ናጽነትና ከምዚ ሓልፍ ኣሎ። እንሆ ኮንፈረንስ ናትና ከምዚ ሓልፍ ኣሎ። እንሆ ከምዚ ከኣ ሎማዓንቲ ፈስቲቫል ናትና ከምዚ ይካየድ ኣሎ ኢልካ ኢኻ ማስ ሜድያ ትገብረሉ። እንዳ ኣባሓጎኻ ኣይኮነን። ብስዑዲ ዓረብ ዝካየድ ኮሚኒቲ እንድሕር ኣሎ፣ ክፈርስ ኣለዎ ጥራሕ ዘይኮነ ክዓኑ ኣለዎ እምበር። ብኸመይ? ንግዜ ንግደፎ ጥራይ። ናይ ስድራ ቤት ኣይኮነን። ናይ ስድራ ቤት እንተሎ ኮሚኒቲ፣ ናይ ስድራ ቤት እንተሎ፣ ኖ፣ ከምኡ ዝበሃል ሃገር ብስዑዲ ዓረብ ኣይኮነትን ኤርትራ ትምራሕ። ንዝዓየላ ጥራሕ ሰብ ንዕኡ ኣብ ሓላፍነት ኮፍ ተብሎ፣ ጽቡቕ እንተዓዩ ይቕጽል፣ ጽቡቕ ተዘይዓዩ ከኣ ሕግና ንፈልጦ ኢና፣ ሕጊ ህዝባዊ ግንባር እዩ። መዓስ ብዘየገድስ፣ መዓልትን ሕግን ኣለዎ። ባዕልኻ ዘጽደቕካዮ ሕጊ ንሃገራውያን ክተጥፍእ፣ ንሃገራውያን ክትብትን ዘይኮነ ስልጣን ተዋሂብካ፣ ንዝጠፍአ መንእሰይ ጎስጒስካ፣ ኣንቂሕካ፣ ወዲብካ፣ ሕጂ እንታይ ትዕጥቖ? ፍቕሪ ትዕጥቖ። ሕድሕድ ከም ንከባበር፣ ሕድሕድ ከም ንተሓላለ፣ ሕድሕድ ከኣ ከም ንፋቐር ኢኻ ክትገብር ዘለካ። ነዚ ገዲፍካ ግን ነቶም ኣብ በረኻ ዘለዉ፣ በረኻ ዘለዉ ደሓን ጸገም ዘሎ ኣይኮነን። ነቶም ኣብቲ ውሽጢ ገዛ ዘለዉ ከኣ ትሰጎም። ንመን ትሕዝ? መሳኺን ኣዴታት ኣቦታት ኣለዉ፣ በቃ ዕድመ ዝደፍኡ፣ እሶም ኣጣቕዑልካ ትኸይድ፣ ብኣ ጌርካ ኣኼባኻ ትዓጹ። ከምኡ ኣይኮነን። ውረስ ተወራረስ እዩ። እዞም ትሪእዎም ዘለኹም ኣቦታትና ደቂ 70 ደቂ 80 ብጥሮታ ንመስዋእቲ ድወጹ፣ ሃገር እሳ ጥራሕ ደሎ፣ እሶ ጥራሕ ደሎ ከይመስለኩም። እምባን ኣርካናትን ጀጋኑን ሃገር ኣውሪሶም እዮም ዝኸዱ ዘለዉ ኣቦታትና። ንሰርሕ ኣለና፣ ከምዚ ንገብር ኣለና ስለ ዘይብሉ እምበር፣ ከይዲ ሕተት ኢኹም፣ ኣዛዚ ብርጌድ፣ ኣዛዚ ቦጦሎን፣ ዋርሳይ ክጸንሓካ ኣብቲ ግንባር ተረተር ባድመ። ካበይ መጺኡ? ውረስ ተወራረስ እዩ። ከምኡ ኸኣ እዩ። ሎሚ ኣለኹ ጽባሕ የለኻን። ክተውርሶ ኣለካ ንሰብ። እንታይ ኢኻ ክተውርሶ ቅድም? ሕድሕድ ምክብባር፣ ሕድሕድ ምፍቓር፣ ሕድሕድ ምትሕልላይ፣ ምንቃሕ፣ ምውዳብ። እወ፣ ምዕጣቕካ ሓያል ሃገራዊ ንቕሓት ክትዕጥቖ ኣለካ ንመንእሰይካ። ሓፋሽ ውድባት፣ ሓፋሽ ውድባት፣ ሓፋሽ ውድባት ንብል 10 ግዜ ስቕ ኢልና ኣይኮነን። ሓፋሽ ውድባት ዓንዲ ሕቖ መንግስቲ እየን ነይረን። ዓንዲ ሕቖ ሃገር እየን ነይረን። ሕጂ ጸላኢ ኣብ መንጎኻ እንድሕር ኣቲካ ግን ነቲ ሓፋሽ ውድባት ሽሙ ጥራሕ እዩ ዝተርፍ። እንታይ ኮይኑ ፋሕፋሕ ከም ዝብል ገብሮ ጸላኢ ኣብ ውሽጢ ኣቱ። ሕጂ ጸላኢ ጥራሕ ብደገ ደንጎላ ሕጂ ድመጽእ ድመስሎ ሰብ የለን። ኣነ ኸኣ ብባህረይ ጸላኢ ብንዮ ብደገ ድመጽእ ዘሎ ኣፍሪሕኒ ይፈልጥ። እቲ ምሳይ ድበልዕ ድሰቲ ዘሎ ጸላኢ ዘፍርሓኒ። ኣብ ውሽጥና ዘለዉ ጸላእቲ ኸኣ እዮም ንዓና ከምዚ እንዳገበሩ በብሓደ በብሓደ ብተናጸል ነዚ ኤርትራዊ ከም ዝጠፍእ ዝገብርዎ ማለት እዩ። ሕጂ ኸኣ እዚ ብሓፈሽኡ እዚ ናይ ሎሚ ምሸት ኣርእስትና ኩሉ ግዜ ብውዕሎን ብብህሎን ኤርትራውነት ንቕሓትን ውዳበን ኣይኮነን። እንታይ ደኣ እንከላይ ብውዕሎ ኢኻ ትዓየሉ። ስለዚ ኩሉ ግዜ እንታይ ኢና ንብል ዘለና? እቲ ብውዕሎ ዝግበር ኩሉ ግዜ እንታይ እዩ? እንታይ ዝግበር? ብግብሪ ትዓየሉ። እወ፣ ብግብሪ እንተዘይዓይናሉ ኮንቶ እዩ። ሓደ ብጻይና ገለ እንተኾይኑ ብኣፍ ጥራይ ምጭዳር ኮንቶ እዩ። እወ፣ ንብጫይካ ጠጠው በለሉ። ምኽንያቱ ዝፍቱንካ እዩ። ካብ ቀደም ኣትሒዝናዮ። ብጾትና ዝተሃርሙ ነይሮም፣ ኣነ ዝከረኒ ኣብ ዓዲ እንግሊዝ። ገለ ገለ ብጾትና ካብ እስራኤል ገለ መለ ገለ ነይሮም። ሓሶት እዩ። ዝኣሰና ድብሎ፣ ኣሰና ከምዚ ገይሩ ሰብ ኣይሀረመን ዝበሉ ነይሮም። እዋእ፣ እወ። እሞ እዚኦም ሃገራውያን ኣይኮነን። ሸለል ትብሎም። እወ፣ ሸለል ትብሎም። ሓሶት እዩ ትብል። ቅኒ ኢሎም ከኣ ኣብ ካልኦት ምህራም ከኣ መጺኡ። መጺኡ ኸኣ። እዚ እውን ሓሶት እዩ ተባሂሉ። ሸለል ትብሎም። ድሕሪኡ ኣብ ምንታይ መጺኡ? ኣብ ቴንዳ ምቕዳድ ኣዴታት ምህራም መጺኡ። ሕጂ ኸ? ሓሶት ድዩ ሓቂ? ሓቂ እምበር ንብዙሓት ስለ ዝኸበነ ጸላኢ በብቑሩብ ይቕድም ዝጅምር። ደሓር እናዓበየ ይድኸይድ። ከይገበለ ከሎ ጠጠው እንተ ዝብል ነይሩ ጠጠው ምበለ። ምኽንያቱ እንተ ዝነቅሕ ነይርና፣ እንተ ንውደብ ነይርና ኣብዚ ኩሉ ኣይምበጻሕናን፣ ኣብዚ ቴንዳታትና ከማን ኣይምበጽሑን። ኣይምበጽሑን። ግን ንቕሓትን ውዳቤን የለን። ሓደ ሓደ ዕጥቅታት ተለኻ ብዘይ ንቕሓትን ብዘይ ውዳበን በትሪ ሒዝካ ብጫ ተኸድኖ፣ እስኻ ምስ ቆልዓ ሰበይትኻ ምስ ደቅኻ ትስዕስዓሉ፣ እሳቶም ከኣ ነቲ ሓደ ሃገራዊ ከምዚ ከማኦም ሓለውቲ ኮይኖም ጋርዲ ፍሒት ኣይትበል። ቴሌፎንካ ኣይትሓዝ፣ ኣቕምጦ ቴሌፎንካ፣ ኣይተቐምጥዮ፣ ከይትስኣሊ፣ ከይትስእል። ሕጂ ንቕሓት እዩ ዝመስሎ እዚ ሕጂ። እስኻ ትብል ኣዛዚ ብርጌድ እዩ፣ ኣብ ግንባር ተረተር ባድመ ኣሎ ኢኻ ትብሎ። ንመን እዩ ክሕልዎ? ንዓይ? ኣነ ንዑ ክሕልዎ እንታይ ስልጣን ኣለኒ? ጠርጢርካዮ ዲኻ ነቲ ሰብ ሓልዎ፣ ጸገም የብሉን። እንታይ ኢኻ ትጥርጥሮ? ሃገራዊ እንድሕር ኮይኑ ክትጥርጥሮ፣ ኣበይ ከም ትሰዶ፣ እንታይ ከም ትገብሮ፣ ሕልፍ ሕልፍ ኢልካስ ስእሊ ሸይጥኩም ኢኹም ትበልዑ ቪድዮ። ዋ! ክንዲ እምባ ዝኾነ ሓላፍነት ሒዝካሲ ስእሊ ዝሽየጥ ተኾይኑ ኣርእዩና ክንሸይጥ፣ ቪድዮ ዝሽየጥ ተኾይኑ ኣርእዩና ክንሸይጥ፣ ሸይጥና ክንበልዕ እንድሕር ሸይጥኩም ትበልዑ ኣለኹም። ወ ከምኡ እዩ ዝበሃል። እዚ ናይ ኮድ 3 ናይ እንዳ ባር ኣምጺኻ ሓደ ክንዲ እምባ ዝኸውን ሓላፊ ከምኡ ክዛረብ ክትሰምዕ ከለኻ ትሓፍር ኢኻ እኮ። ስእሊ ኣይሽየጥ ኣይልወጥን እዩ። ስእሊ ኸኣ ናቱ ተልእኾ ስለ ዘሎ፣ ናቱ መልእኽቲ ስለ ዘሎ ኢኻ ትሰዶ። ምኽንያቱ ኣብ መራኸቢ ብዙሃን ኢኻ ትሰዶ እምበር፣ ስእሊ ኢኹም ትሸጡ። እዚ እንዳ ባራት ጸላእቲ ድዕለልዎስ፣ ሓደ ስኻ ስኢልካ ትቕበሎ ተሓንጎልካ እሞ ከምኡ መስለካ? ኖ። ስእሊ ሸይጡ ድበልዕ ኤርትራዊ የብልናን ኣብዚ። ድበልዑ ተኾንኩም እኳ ኣርእዩና፣ ትበላላዕ ጸገም የብሉ፣ ንበልዕ ኸኣ ንሕና። እንታይ ጸገም ኣሎ? ትበልዑ ተኾንኩም ኣርእዩና። ሕጂ ኣብ ህዝባዊ በዓላት ናትና ናይ ህዝቢ ንስዕስዓሉ፣ ንሕጎሰሉ፣ ንጨርመሉ፣ ንስዕስዓሉ፣ ኩሉ ነገር ንገብረሉ ናትና እዩ። ነንሕድሕድና ንፋቐረሉ፣ የስትየካ ተስትዮ፣ እብላዓካ ተብልዖ፣ በቃ ትዕልል። ንግደትካ እዩ ኣብ ሓደ ትውዕል። እምበር ኣብ ገገዛኻ እኮ ጤል ሓሪድካ ክትውዕል ትኽእል ኢኻ እኮ። ዘገድሶም ግን እንታይ እዩ? ሰም ጥራይ ኣገድሶም እዩ። ኣትያላ ተገይራላ፣ እዚ በቃ ሓዞ ናትና እዩ። እዚ ናትና ኣይኮነን። ናይ መን? ንሕና ከመን ኢና ኢኻ ትብል። ንሕና ዘዳለናዮ ኮንፈረንስ እንድሕር ትብለኒ ኮይና ሓደ ሓላፊ፣ እወ እሱ ኣዳልይዎ፣ ኣነ ኸ ናይ መን እየ? ንስኻ ኸ ናይ መን ኢኻ? እቲ ኮንፈረንስ ከ ናይ መን እዩ? ናይ ህዝቢ ኤርትራ፣ ንህዝቢ ኤርትራ ምልከቶ። ኣኼባ ክትገብር ከለኻ፣ ላዕለዎት ሓለፍቲ ክመጹ ከለዉ ቪድዮ ይትቕዳሕ በሃል፣ እወ፣ ጸገም የብሉን። ንኹሉ ሰብ ንጸጥታና እዩ ዝበሃል። ስኻ ሰኣል፣ ስኻ ኣይትሰኣል ዝበሃል ግን ኣብ ሕጊ ህዝባዊ ግንባር የለን። እዚ ኸኣ ኣብዚ ማስ ሜድያ እዚ ፍጹም ኣይሰርሕን እዩ። ሓደ ሓላፊ ከምኡ ኢሉ ክውስን ከሎ ከማን ዘጋግይዎም ሰባት ብዙሓት ኣለዉ፣ ፈተውቲ መሲሎም። እወ፣ ነቲ ዕድሜኻ ሪኦም ንገለመለ ድሌቶም ጠዋዊኻ። ኖ፣ ኖ፣ ኖ። ህዝባዊ በዓላት ንህዝቢ ኤርትራ እዩ ዝምልከት። ተደሊኻ ሳዕስዓሉ፣ ተደሊኻ ኣውሎ ማሰ በለሉ። ንህዝቢ ኤርትራ እንድሕር ትዓግት ኮንካ፣ ንምንታይ ንህዝቢ ኤርትራ ትጽውዕ? ናትና ጥራሕ እዮም ዝስእሉ፣ ሜድያ ኣለውና፣ ከምዚ ገለመለ ገለ። እዚ ከምዚ ዝበሃል ኣነ ኣብ እዝነይ ከማን ሰሚዐ ኣይፈልጥን እየ ኣብ ዕድመይ ምሉእ። ናትና ናጽነት ናጽነትና እዩ። እምባሕ ንብለሉ፣ ንጻወተሉ፣ ንስሕቀሉ፣ ንሕና ናትና እዩ፣ ናትና። ምኽንያቱ ስሙ እኮ ህዝባዊ በዓላት ተልካ ናይ ህዝቢ ኤርትራ እዩ። ኣብ ስታድየም ኤርትራ ቴሌፎን ሒዝካ ኣይትስኣል ዘይበሉኻስ፣ ኣብዚ መጺኦም ኣብ ሓደ ባዕልኻ ገንዘብካ ከፊልካ ትበልዓሉ ትሰትየሉ ኣቲኻሲ እንታይ ይብሉኻ? ቴሌፎንካ ከይትሕዝ፣ ከምዚ ከይትሕዝ። እቶም ከምኡ ትገብሩ ከይዓጠቅኩም ብጫ ወዲ ብጫ ምሕረት ተውርደልኩም። ቅድም ንቕሑ፣ ደሓር ተወደቡ፣ ድሕሪኡ ፍልጠት ዕጠቑ፣ ሓድነት ዕጠቑ፣ ፍቕሪ ዕጠቑ፣ ሕድሕድ ከኣ ተኸባበሩ፣ ሕድሕድ ተሓላለዩ፣ ምስ ህዝብኹም ኢድን ጓንትን ኩኑ። እዚ ስቕ ኢልካ ውልቃዊ ጽልኢ ዘለዎም ኣውሎ ማሰ ዘይተባህለልና ኢሎም ኣብ ውሽጢ ኤርትራ ንኤርትራዊ ኣተኣናጊዶም ኣባሊዖም ኣነፋረቋቋሕ ዘይፈልጥ ሃዳናይ ዝበሃል። ሓደ ምስላ እንታይ ነይሩ መስለኩም? ሓደ በትሪ ገይሩ ሃሪሙ። ሕጅስ መን እያ ገበነኛ ኢሎም። እታ በትሪ ድያ እታ ኢድ? እታ በትሪ ኣይኮነን ገበነኛ፣ እታ ኢድ እያ። ስለዚ እቲ ኢድ መን ከም ዝኾነ ስለ ንፈልጥ፣ እቶም ሰባባትር ኣይትሸገሩ፣ ኣይትጨነቑ፣ ግን ንቕሑ፣ ተወደቡ፣ ዕጠቑ ኸዓ፣ ፍልጠት ዕጠቑ። ስለዚ ከምዚ እናበልኩ፣ እዚ ኣጋጢሙ ዘሎ ናይ ሓውና ግን ኣብ መወዳእታ ጻይ ዘርእሰናይ ተኸሲሱ ኣሎ ገለ መለ ኢሎም። ንሕና ብብህሎ ዘይኮና ግን ብውዕሎ ኣብ ጎኑ ክንከውን ኣግብኣና፣ ግድን ከኣ እዩ። እዚ እንተዘይጌርና ንህላዌናን ንሓድነትናን ፈታኒ እዩ። ሕጂ ኸኣ እቲ ሃገራዊ ንቕሓት ዝበሃል፣ እቲ ሃገራዊ ውዳቤታት ዝበሃል፣ ወደብቲ ኣካላት፣ ኣንቃሕቲ ኣካላት እንተለኹም ወይ እንተለኽን፣ ወይ ከኣ ከም ዕዮ ሒዝኩሞ እንተለኹም፣ ነዚ ብግብሪ ክትዓይሉ፣ ነቶም ዝጠፍኡ መንእሰያትና ሕቖፉ፣ ነተን ዝጠፍኣ ኣሕዋትና ምለስወን፣ ነዚ ኣብዚ ዘሎ ኤርትራዊ ከኣ ብፍቕሪ ብሓድነት ከም ዝነብር፣ ሕድሕድ ከም ዝከባበርን ከም ዝተሓላለን፣ ኢድን ጓንትን ኮይኑ፣ ማይን ጸባን ኮይኑ ከም ዝነብር ክትገብሩን ክትዓዩን በዚ ሃገራዊ ምሕጽንታይ ከሕልፍ እደሊ። ጽን ኢልኩም ስለ ዝሰማዕኩምኒ ኣዝየ ደመስግነኩም፣ ኣዝየ ደፍቅረኩም፣ ኣዝየ ከኣ ደኽብረኩም። ከምቲ ልሙድ ኩሉ ግዜ ክብርን ሞገስን ነቶም ንስለይን ስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ከምኡ እውን ስንኩላትና ምንኣስ ሰማእታትና እዮም። ክበልዑ ዝእውዩ፣ ክድቅሱ ኣየይ ድብሉ፣ እዚኦም ከኣ ንዖም ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ።